ህዝባዊ ግንባር ዲሞክራሲን ፍትሕን ንኽብሪ ናይቲ ኣብ ጽምብል መበል 22 ዓመት ናጽነትና ዝተሳተፈ ላዕለዋይ ልኡኽ ሱዳን ብ25 ግንቦት ናይ ድራር ዕድመ ገይሮም ጽምብል ናጽነትና ንምምዕራግ ዝመጸ ልኡኽ መንግስቲ ሱዳን ተሓጋጋዚ ፕሬዚደንት አቶ ሙሳ መሐመድ አሕመድ አማሓዳሪ ዞባ ቀይሕ ባሕሪ ዶክተር መሐመድ ጣህር ኤላ አማሓዳሪ ዞባ ከሰላ አሰይድ መሐመድ ዩሱፍ አደምን ካልኦትን የጠቃለል ኣብቲ ኣብ ሆቴል አስመራ ፓላስ ዝተገብረ እንግዶት ጸሓፊ ህዝባዊ ግንባር ዲሞክራሲን ፍትሕን አቶ አልአሚን መሐመድ ስዒድ ኣብ ዘስምዖ ቃል ላዕለዋይ ልኡኽ ሱዳን ናብ ጽምብል መበል 22 ዓመት ናጽነት ኤርትራ ምስታፉ ምስጋንኡ ድሕሪ ምቕራብ ታሪኻውነትን ህዝባውነትን ዝምድናታት ኤርትራን ሱዳንን ጠቂሱ ሰበስልጣን ክልቲአን ሃገራት ኣብ ዝተፈላለየ ኣጋጣሚታት ዝገብርዎ ምብፅጻሕ መርኣያ ናይዚ ዱልዱል ዝምድናን ተወሳኺ ሓይሊ ንምድንፍዑን ምምዕባሉን ከም ዝኾነ ገሊፆም አማሓዳሪ ዞባ ከሰላ አቶ መሐመድ ዩሱፍ አድም ብወገኑ ብምኽንያት ጽምብል ናጽነት ንህዝብን መንግስትን ኤርትራ ዮሃንኡ ብምግላጽ ዑደቶም መቐጸልታ ናይቲ ሰበስልጣን ክልቲአን ሃገራት በብእዋኑ ዘካይድዎ ምብፅጻሕ ከም ዝኾነ ብምምልካት ኣብ ምዕዛዝ ክልተኣዊ ሽርክነታዊ ዝምድና ዝህልዎ ተራህ በቐሊል ከም ዘይጥመት ኣብሪሆም እቲ እንግዶት ጉጅለ ባህሊ ስብሪት ብዘቕርበቶ ባህላዊ መደብ ማዕሪጉ ነይሮም